سلام تخاتلتي channelنا كلينيك عقبت كم يلقم لما عنتون كم تلمود نعخم يمهريو إلى حسبكم مدب حيزلكم مسئلقو عمني لما عنت مدبي بزعبا سبلمنت كنقرأكم بفلاي نظام كأسئلة زحبر لكم نصوتها وركب يحجزون أيوم لكم توصدوا سبلمنت معاسك توصدوا ملكم انت أيو تقمم انت عينت نيت عنا تسقم زلكم سفات نظام سبلمنت كتوصدوا يبلكمن كحبر لكم سلازخونكو فلما قنا نزمدب لايك بمقبار جمرو نزي channel لايك شير سبسكرايب بمقبار دما استفلاليو ناي صوتها وركب ناي تعنا ناي فقرن حدارن تمهرتتات كتوصدلو بخبري حتىكم اسكاب ناي مدبي فتصامه مساي صنحو سناي صنحيت تقدماي نصوتاو ركب زحግዘኩም ኣብዚ ሓደ ተባዕትዮ ተወስድዎ ሰፕሊመንት ወይ ድማ ተወሳኺ ሓጋዝ ነገር ኣሽዋጋንዳ እዩ ፈለማ ኣሽዋጋንዳ ዝህበኩም ሰለስተ ጥቕምታት ኣለው እቲ ቀዳማይ ምጭንናቕ ይቕንስ ፊዚካል ይኹን ሜንታል ስትረስ ንምቕናስ ኣሽዋጋንዳ ተመራፂ እዩ ስለዚ ብሰንኪ ስራሕ ስትረስ ንዝበዛሕኩም ደቂ ተባዕትዮ ኣሽዋጋንዳ ተመራፂ እዩ እቲ ካልኣይ ጥቕሙ ድማ ድቃስ ንምምዕራይ እዩ እኹል ድቃስ እኹል ዕረፍቲ ዘይትረኽቡ ሰባት ኣሽዋጋንዳ እንተትጥቀሙ ኣብ ውሽጢ ሓደ ወርሒ ናይ ምምዕራይ عام سلازلو بلوزرو تترخبو ليخم اتسالساي تقمو دما تستوستيرون هرمون كوسخ يحجز بفلاي كورتيسول كقنس بمقبار تستوستيرون ليفل لعل كخون يقبركم سلازي كواليتي يسترغاغص اشواغاندا ستريس بمقناس اقول عرفتي دقاس كترخ بمقبار تستوستيرون لعل كبل بمقبار ناي صوتاو ركب صانحيتكم نصوتاو ركب زلكم انرجي كوسخ يحجزكم يو سلازي باخول بزحب موساد سيكشوال بيرفورمانسكم بعصفي كتوسخو تغليكم اب تفلاليو مدباتي كم زبلو دما سترس انتخليو جدن قلتفكم تودو يخم اشواغاندا دما نزي يطفو እዩ تحت زبله بزح تستوستيرون هرمون تاليكم ون قلتفكم تفسسو يخم نزي ون اشواغاندا يمعراري እዩ بخمينا خنوسدو انتلكم معلتاوي ካብ 300 እስካብ 600 ሚሊግራም بفلاي مشت انت توسدو ወይ ምረጽ ምክንያቱ ድማ ሪላክስ ክትገብሩ ዝሕግዛኩም ስለዝኾነ እዩ موساد ካብ ንጅምር ካብ ክንደይ መዓልቲ ዳ ሩኢ ለውጥ ክነምጽ ንኽእል ኢና እንተልኩም ሓደ ደቂ ተባዕትዮ ካብ 1 እስካብ 2 ሰሙን ለውጥ ይርዮም ግና በማእኸላይ ክንሪኦ ተለና ካብ 4 እስካብ 8 ሰሙን ሩኢ ለውጥ ተርኢኹም ሳይድ ኢፌክት ኣለዎ ዶ ዝብል ሕቶውን ክመጽእ ስለዝኽእል ነዚ መልስ ክንህበሉ ነዚ መልሱ ከከም ሰቡ ዝተፈላልየ እዩ ኣብ ሓደ ደቂ ተባዕትዮ ናይ ድቃስ ስምዒት ክስምዓኩም ይገብር ናይ ጨጓራ ሕማም ከስዕበልኩም ይኽእል ሕማም ርእሲ እውን ዝስምዖም ሰባት ኣለው ግና ኣብዚ ሓደ ደቂ ተባዕትዮ ከምዚ ዓይነት ስምዒታት ኣይስምዖምን ስለዚ ኣሽዋጋንዳ በዚ መንገዲ ተጠቒምኩም ለውጢ ክተምጹ ትኽእሉ ኢኹም ኣብ መበል ካልኣይ ንሪኦ ናይ ጾታዊ ርክብ ዓቕምኩም ከውስኽ ዝጠቕመኩም ሰፕሊመንት ድማ ፊሽ ኦይል ወይ ድማ ኦሜጋ 3 እዩ እዚ ሰፕሊመንት እውን ናይ ጾታዊ ርክብ ዓቕምኩም ከውስኽ ዝሕግዘኩም እዩ ቀልጢፍኩም ከይተፍስሱ ዝሕግዘኩም ሰፕሊመንት እዩ ግና ብዝተፈለየ መልክዑ እዩ ኣሽዋጋንዳ ቴስቶስትሮን ብምውሳኽ ስትረስ ብምቕናስ እኹል ድቃስ ዕረፍቲ ክትረኽቡ ብምግባር ናይ ጾታዊ ርክብ ዓቕምኩም የወስኾ እዩ ፊሽ ኦይል ወይ ድማ ኦሜጋ 3 ድማ እኹል ደም ናብ መትሎኹም ክበጽሕ ብምግባር እዩ እኹል ደም ናብ መትሎ እንተበጽሑ ድማ መትሎ ቀልጢፉ ደው ይብል ንነዊሕ ክትጸንሑውን ይሕግዘኩም ብኻሊእ መልክዑ ድማ ኢንፍላሜሽን ብምቕናስ እዩ በዚ ድማ ሰራውር ደምና ፍትሕ ክብሉ ክሰፍሑ ይሕግዝ በዚ ድማ ነዊሕ ጻንሒት ይህልወኩም እትሳልሳይ መገዲ ድማ ናይ ስፐርም በዝሕን ኳሊቲን የወስኾ እዩ ናይ ስፐርም ኳሊቲን ተወሲኹ ድማ ወላ ጾታዊ ርክብ ፈጺምኩም ቆልዓን ውላድ ዝተጸገምኩም ሰባት ዝበለጸ ክትጥቀሙ ዝሕግዘኩም ሰፕሊመንት እዩ ነዝኸ መዓዝ ክንጥቀመልና ዝብል ሕቶ ክመጽእ ስለዝኽእል መልሲ ሂብናሉ ክንሓልፍ ንጉሆ ወይ ድማ ምሸት ምስ ምግቢ ካብ 1000 እስካብ 200 ሚሊግራም መዓልታዊ ክትወስዱ ትኽእሉ ኢኹም በዚ ድማ ናይ ጾታዊ ርክብ ዓቕምኩም ክትወስኹ ትኽእሉ ኢኹም ኣሽዋጋንዳን ኦሜጋ 3 ወይ ድማ ፊሽ ኦይል ብሓደ ክንጥቀም ንኽእል ዶ ዝብል ሕቶ ክመጽእ ይኽእል እነዞም ክልተ ሰፕሊመንት ብሓደ ክትጥቀምዎም ትኽእሉ ኢኹም ኣብዚ ሓደ ተባዕትዮ ብሓደ ይጥቀምሎም እዮም ንኣብነት ንኣሽዋጋንዳ ምሸት ካብ 3 እስካብ 600 ሚሊግራም መዓልታዊ ምውሳድ ንኦሜጋ 3 ድማ ንጉሆ ምስ ቁርሲ ወይ ድማ ምስ ምሳሕ ካብ 1000 እስካብ 200 ሚሊግራም መዓልታዊ ምውሳድ ነዚኦም ብምግባር ካብ 2 እስካብ 8 ሰሙን ዘደንቕ ሩኢ ለውጢ ናይ ጾታዊ ርክብ ትርእዩ ኢኹም ነዚ ምስራና ነዞም ሰፕሊመንት ክትወስዱ ዘይብልኩም ሰባት ክንርኢ ኣሽዋጋንዳ ሰፕሊመንት ክትወስዱ ዘይብልኩም ሰባት ታይሮይድ ዘለኩም ናይ ጨጓራ ሕማም ዘለኩም መደንዘዚ መድሓኒታት ትጥቀሙ ሰባት ትሑት ጸቕጢ ደም ዘለኩም ሰባት ኣሽዋጋንዳ እንተዘይትጥቀሙ ይምረጽ ቀጺልና ድማ ፊሽ ኦይል ወይ ድማ ኦሜጋ 3 ክትጥቀሙ ዘይብልኩም ሰባት ድማ ክንርኢ ናይ ዓሳ ኣለርጂክ ዘለኩም መቕጠኒ ደም ትጥቀሙ ናይ ደም ምፍሳስ ጸገም ዘለኩም
ትሑት ፀቕጢ ደም ዘለኩም ንኦሜጋ 3 ወይ ድማ ፊሽ ኦይል ክትጥቀሙ የብልኩምን ነዚ ምስራና እንመንድኣ ነዞም ሰፕሊመንት ክወስዱ ይምረጽ ዝብል ሕቶ ክንርኢ ነዞም ክልተ ሰፕሊመንታት ክወስዱ ዘለዎም ጥዕና ዘለዎም መናእሰይ ብፍላይ ጭንቀት ስትረስ ዘለዎም ዝደኸመ ጉልበት ዘለዎም መስልኦም ንጾታዊ ርክብ ዘይለዓለሎም ጂም ዝሰርሑ ኖርማል ዑደት ደም ዘለዎም ናይ ጾታዊ ርክብ ድሌት ዝደኸሞም ነዞም ክልተ ሰፕሊመንት ተጠቒምኩም ርኡይ ለውጢ ክተምጹ ትኽእሉ ኢኹም በዚ ድማ ዘደንቕ ናይ ጾታዊ ርክብ ዓቕሚ ዘደንቕ ናይ ጾታዊ ርክብ ለውጢ ክተምጹ ትኽእሉ ኢኹም ቀልጢፍኩም ኣይተፍስሱን መትለኹም ንጾታዊ ርክብ ድሉው ይኾነልኩም እዩ ነዞም ክልተ ምስራና ናብቲ ሳልሳይ ሰፕሊመንት ክንኣትው እቲ ሳልሳይ ናይ ጾታዊ ርክብ ዓቕምኹም ብርኡይ ከውስኽ ዝሕግዘኩም ሰፕሊመንት ማግኒዥየም እዩ ማግኒዥየም ብሉጽን ሴፍ ዝኾነን ሰፕሊመንት እዩ ግና ሓደ ሰባት ክትጥንቀቑሉ ኣለኩም ማግኒዥየም ዝህበኩም ጥቕምታት ብፍላይ ማግኒዥየም መትለኹም ንዘይለዓለልኩም ደቂ ተባዕትዮ ፍሉይ መማረፂ እዩ ማግኒዥየም ሰራውር ደምኩም ሪላክስ ክኸውን ይሕግዝ ሪላክስ እንተኮይኑ ዑደት ደም ዝተመዓራሪ ይኸውን ዑደት ደም ዝተመዓራሪ እንተኮይኑ ድማ መትለኹም እኹል በዝሒ ደም ይበጽሖ እዩ በዚ ድማ መትሎ ቀልጢፉ ደው ይብል ንርክብ ድሉ ይኸውን ካልኣይ ጥቕሚ ማግኒዥየም ድማ ነዊሕ ክጸንሑ ይሕግዘኩም ነርቭታት ርግእ ክብሉ ይገብር አንዛይቲ ይቕንስ በዚ ድማ ቀልጢፍኩም ከይተፍስሱ ይሕግዘኩም እዩ ኣብ መበል ሳልሳይ ንሪኦ ናይ ማግኒዥየም ሰፕሊመንት ጥቕሚ ድማ ከም ኣሽዋጋንዳ ቴስቶስትሮን ሆርሞን ንኽውስኽ ይሕግዘኩም እዩ ትሑት መጠን ማግኒዥየም ትሑት መጠን ቴስቶስትሮን ሆርሞን ይፈጥር ግና ኖርማል በዝሒ ማግኒዥየም እንተሃሊኩም ልዑል ቴስቶስትሮን ሆርሞን ክህልወኩም ይሕግዝ በዚ ድማ ብሉጽ ናይ ጾታዊ ርክብ ዓቕሚ ይህልወኩም ናይ ጾታዊ ርክብ ጻንሒትኩም ብዕጽፊ ይውስኽ ካብዚ ሓሊፉ ማግኒዥየም ጨዋዳታት ፍትሕ ክብሉ እኹል ዕረፍቲ እኹል ድቃስ ክትረኽቡ ይሕግዘኩም በዚ ድማ ተወሳኺ ኢነርጂ ይህበኩም እኹል ኢነርጂ ዝበለጸ ናይ ጾታዊ ርክብ ዓቕሚ ይፈጥረልኩም ናይ ጾታዊ ርክብ ዓቕምኹም ንምውሳኽ ዝጠቕመኩም ማግኒዥየም ግላይሲኔት ይበሃል ነዚ ድማ ምሸት ካብ 200 እስካብ 400 ሚሊግራም ክትጥቀሙ ትኽእሉ ኢኹም ነዚ ምስራና እንመንከ ማግኒዥየም ሰፕሊመንት ክወስዱ የብሎምን ዝብል ክንርኢ ብፍላይ ሕማም ኩሊት ዘለኩም ትሑት ፀቕጢ ደም ዑደት ደም ዘለኩም ናይ ልቢ ጸገም ዘለኩም ብዙሕ ግዜ ውጽኣት ዘጋጥመትኩም ሰባት ማግኒዥየም ሰፕሊመንት እንተዘይትወስዱ ይምረጽ ነዚ ምስራና ካብ ዓቐን ላዕሊ ማግኒዥየም ሰፕሊመንት እንተወሲድኩም ከጋጥመኩም ዝኽእል ጎናዊ ጸገም ወይ ድማ ሳይድ ኢፌክት ክንርኢ እዚኦም ድማ ውጽኣት ሕማም ጨጎራ ናይ ድቃስ ስምዒት ምብዛሕ እዮም እዚኦም ካብ ዓቐን ላዕሊ እንተወሲድኩም ጥራሕዮም ከጋጥምኩም ዝኽእሉ ድሕሪዚ ምስ ኣሽዋጋንዳ ፊሽ ኦይል ወይ ድማ ኦሜጋ 3 ሓዊስኩም ምውሳድ ትኽእሉ ዶ ንዝብል ሕቶ መልሲ ክንህበሉ ነዚ መልሱ እወ ትኽእሉ ዝብል እዩ ዝበለጸ ናይ ጾታዊ ርክብ ዓቕሚ ይደሊ እየ ዝብል ወዲ ምስ ኣሽዋጋንዳ ኦሜጋ 3 ሓዊሱ ንማግኒዥየም እውን ክወስድ ይኽእል እዩ በዚ ናይ ጾታዊ ርክብ ጻንሒትኩም ብዕጽፊ ተወስኽዎ ትኽእሉ ኢኹም መትለኹም ንጾታዊ ርክብ ዘይለዓለልኩም ደቂ ተባዕትዮ ቀልጢፍኩም ተፍስሱ ደቂ ተባዕትዮ ነዞም ሰለስተ ሰፕሊመንት ብሓደ ክትወስድዎም ትኽእሉ ኢኹም መትለኹም በዚ ንርክብ ክዳሎ ይሕግዘኩም ቀልጢፍኩም ከይትፍስሱ ይሕግዘኩም ኦቨርኦል ናይ ጾታዊ ርክብ ዓቕምኹም ካብ 2 እስካብ 8 ሰሙን ርኡይ ለውጢ ክተርእዩ ዝሕግዘኩም እዩ ስለዚ ካብ ዝጠቐስክዎም ሰባት ወጻኢ ዘለኹም ነዞም ሰፕሊመንት ብምውሳድ ናይ ጾታዊ ርክብ ህይወትኩም ብዕግበት ክትመልእዎ እንዳሓበርኩ ናይ ልምዓንቲ መደበይ በዚ ክዛዘም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ተምህርቲ ክወስድሉን ናይ ጾታዊ ርክብ ህይወቶም ለውጢ ክረኽቡሉን ላይክ ሼር ሰብስክራይብ ምግባርኩም ከይርሳዕ ንቻነልና ላይክ ሼር ሰብስክራይብ ብምግባር ዝተፈላለዩ ናይ ጾታዊ ርክብ ናይ ጥዕና ናይ ሓዳርን ፍቕርን ትምህርትታት ትረኽቡሉ ቻነል ስድራ ክትኮኑ ብኽብሪ ንሓትት ብኻሊእ ማህራይ መደብ ስካብ ንራኸብ ሰላምን ጥዕናን ንኹላትና ይቐኒለይ